ዝርዝራት ዜና። ኣብ ዞባ ዓንሰባ ሕማማት ዓሶን ዓባይ ሰዓልን ምጥፋእን ድሕነት ኣደን ዕሸልን ምውሓስን ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ሓቢሩ። ንኤሪና ኣብ ዝሃቦ ሓበሬታ ዶክተር ከሰተ ብርሃን ሕማም ዓሶ ንምጥፋእ ኣብቲ ዞባ ኣስታት 4000 ወከልቲ ጥዕና ዓዲ ተዋፊሮም ህዝቢ ግቡእ ኣጠቓቕማ ናምስያ ክዘውትርን ጣንጡ ዝፋረያሉ ከባቢታት ከጽርን ብዝገብርዎ ዘለዉ ጎስጓሳት ኣፍልጦ ህዝቢ ኣብ ምክልኻል እቲ ሕማም ብምብራኹ ኣብቲ ዞባ ዝነበረ ዝርግሐ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ገሊጹ። ኣብተን ዓሶ ዝረኣየለን ንኡሳን ዞባታት ሓጋዝ፣ ከርከበትን ሰዓልን ኣብ ዝሓለፈ 3 ዓመታት 6250 ናምስያ ንህዝቢ ብሓፈሻ ብቐንዱ ድማ ንነብሰ ጹራት ከም እተዓደለ፣ እዚ ምስቲ ኣብ ትካላት ጥዕና ዘሎ እኹል መሳርሒታትን ቀረብ መድሃኒትን ኣብ ምምካት ናይቲ ሕማም ልዑል ኣስተዋጽኦ ይገብር ከም ዘሎ ዝሓበረ ዶክተር ከሰተ ብርሃን፣ ከም ውጽኢቱ ኣብዘን ዝሓለፋ 3 ዓመታት ዘጋጠመ ሞት ከም ዘየለ ኣረዲኡ። ንሱ ወሲኹ፣ ሕሙማት ዓባይ ሰዓል ብምፍዋስን ሓደስቲ መልከፍቲ ብምግታእን ነቲ ሕማም ንምጥፋእ ብዝሰላሰል ዘሎ መደባት፣ እቲ ሕማም ብ90 ሚእታዊት ኣብ ትሕቲ ቁጽጽር ከም ዝኣተወ ብምግላጽ ድማ፣ እቲ ሕማም ዝረኣየሉ ከባቢታት ንኡሳን ዞባታት ሃቡሮ፣ ገለብን ሓጋዝን፣ ከምኡውን ኣብ ከባቢ ዛራን ኣግሮ ኢንዳስትሪ ዒላ በርዕድን ናይ ፍተሻ ስርሓት ከም ዝካየድ ኣብሪሁ። መጦንመት ኣደን ዕሸልን ንምንካይ እውን ቀጻሊ ጎስጓሳት ከም ዝግበርን ክሳብቲ ዝረሓቐ ገጠራት ከይተረፈ ክታበት ከም ዝወሃብን ዝጠቐሰ ዶክተር ከሰተ ብርሃን፣ ንመጸበዪ ሓራሳት ዘገልግል ህንጻታት ኣብ ምውዳድ ግን ከምቲ ዝድለ ከም ዘይተሰርሐ ኣረዲኡ። ኣብ ዞባ ጋሽ ባርካ ምስ ሓድሽ መጽሓፍቲ ናይቲ ካብዚ ዓመት እዚ ኣብ ስሩዕ መስርሕ ምምሃርን ምስትምሃርን ኣትዩ ክወሃብ ጀሚሩ ዘሎ ዜግነታዊ ትምህርትን ትምህርቲ ምንባር ብሜላን ዘላሊ ስልጠና ንመምሃራን ተዋሂቡ። እቲ ካብ 17 ክሳብ 19 ጥቅምቲ ዝተዋህበ ስልጠና ነተን ዓይነታት ትምህርቲ ብቋንቋታት ዓረብ፣ ኩናማ፣ ናራ፣ ትግረ፣ ትግርኛን እንግሊዝን ክምህሩ ኣብ ኩለን ኣብያተ ትምህርቲ ናይቲ ዞባ ተመዲቦም ዘለዉ 244 መምሃራን ዝተሳተፍዎ ኮይኑ፣ ኣብ መባእታ ንራብዓይን ሓሙሻይን ክፍልታት፣ ኣብ ማእከላይ ደረጃ ድማ ካብ ሻዱሻይ ክሳብ ሻሙናይ ክፍሊ ከም ዘጠቓልል ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣወሃሃዲ ስልጠና መምህር ዓለውያ ዋና ንኤሪና ሓቢራ። መምህር ዓለውያ ኣስዒባ፣ ኣገዳስነት ዜግነታዊ ትምህርትን ትምህርቲ ምንባር ብሜላን ኣብ ስሩዕ ኣካደሚያዊ ትምህርቲ ኣብ ምኹስኳስ ብቑዕ መንእሰይ ኣገዳሲ ምዃኑ ብምጥቃስ፣ ነተን ዓይነታት ትምህርቲ ክምህሩ ተመዲቦም ዘለዉ መምሃራን ቅድሚ ስሩዕ ኣገልግሎት ምጅማሮም ምስ ትሕዝቶን ኣገባብ ኣመሃህራን ዘተኮረ ስልጠና ምሃቦም ንኣድማዕነት እቲ መደብ ዝድርኽ ከም ዝኾነ ኣብሪሃ። እቲ ስልጠና ኣብ ኣገባብ ኣመሃህራ፣ ትሕዝቶ መጽሓፍቲ፣ ምድላው ውጥን፣ ምድላዋት መሳለጥያን ምህሮን ምዘናን ኣብ ዝብሉ ኣርእስትታት ዘተኮረ ክኸውን እንከሎ፣ ኣቐዲሞም ግቡእ ስልጠና ብዝወሰዱ ምኩራት መምሃራን ከም እተዋህበ ኣረዲኣ። ኣብቲ ስልጠና ዝተሳተፉ መምሃራን ብወገኖም ኣብ ዝሃብዎ ርእይቶ፣ እቲ ሓድሽ ዝጅመር ዘሎ ዓይነት ትምህርቲ ኣገዳስነቱ ልዑል ምዃኑ ጠቒሶም፣ ዋላ እኳ እንተደንጎየ ዘድሊ ምድላዋት ተገይሩሉ ኣብዚ ዓመት እዚ ምጅማሩ ግን ጽቡቕ ምዃኑ ሓቢሮም። ኩባንያ መጓዓዝያ ሓራት ኣብ ንኡስ ዞባ ኣቑርደት ክህቦ ዝጸንሐ ኣገልግሎት ምስፋሕ ሓደስቲ መስመራት ከም ዝኸፈተ ሓላፊ ምውፋር ናይቲ ኩባንያ ኣብ ኣቑርደት ኣቶ ዓሊ ኣሕመድ ንኤሪና ገሊጹ። ኣቶ ዓሊ ብሓበሬትኡ፣ ክሳብ ሕጂ ክስራሓሉ ዝጸንሐ መስመራት ኣስመራ ኣቑርደትን ኣቑርደት ኣስመራን ጥራይ ምንባሩ ጠቒሱ፣ ኣብዘን ዝሓለፋ ክልተ ኣዋርሕ ሓድሽ መስመራት ኣቑርደት ተሰነይ፣ ኣቑርደት ባረንቱን ኣቑርደት ሓጋዝን ከም እተኸፍተን ኣገልግሎት ይህብ ከም ዘሎን፣ ኣብ መጻኢ ድማ ኣብ መስመራት ኣቑርደት ከረን፣ ኣቑርደት እንገርነ፣ ዓደርደን እንደራይብን፣ ኣቑርደት መጎራይብን ኣቑርደት ፎርቶ ሳዋን ኣገልግሎት ንምጅማር፣ ከምኡውን ኣብ ውሽጢ ከተማ ኣቑርደት እተገልግል ኣውቶቡስ ንምምዳብ ይስርሓሉ ከም ዘሎ ኣብሪሁ። ሓላፊት ህዝባዊ ርክባት ንኡስ ዞባ ኣቑርደት ወይዘሮ መርየም ሓምድ ብወገና፣ ምውፋር ኩባንያ መጓዓዝያ ሓራት ኣቑርደት ንተሳፈርቲ ዝህቦ ዘሎ ኣገልግሎት ዝምስገን ምዃኑ ብምሕባር፣ ኣብ ምንቅስቓስ ዝግበር ቁጽጽርን ምኽባር ሰዓታትን ኣተኩሮ ክወሃቦ ኣዘኻኺራ። ነበርቲ ድማ እቲ ኩባንያ ዘኽፍሎ ዋጋ ርትዓዊ ምዃኑ ብምጥቃስ፣ ኣብ መስመራት ኣቑርደት ባረንቱን ኣቑርደት ከረንን ዝመላለሳ ኣውቶቡሳት ክውስኻ ተላብዮም። ኣብ ንኡስ ዞባ መንደፈራ ነፍሰ ጾራት ቅድምን ድሕርን ሕርስን ብዛዕባ ክገብርኦ ዝግባእ ክንክንን ክትትልን ብዝካየድ ዘሎ ጎስጓሳት ናብ ትካላት ጥዕና ናይ ዝመላለሳ ነፍሰ ጾራት ኣሃዝ 87 ሚእታዊት ከም ዝበጽሐ፣ እዚ ድማ ናይ ዝሓለፈ ዓመት ክነጻጸር እንከሎ ድማ ብ27 ሚእታዊት ከም ዝዓበየ ተገሊጹ። ኣካያዲ ህዝባዊ ኣገልግሎት ጥዕና ኣብቲ ንኡስ ዞባ ነርስ ብርሃነ ሃይለ ኣብ ዝሃቦ ሓበሬታ፣ ኣብ ርሑቕ ገጠራት ዝርከባ ነፍሰ ጾራት ብቐረባ ኩነታት ጥዕናአንን ጥዕና ዕሸለንን ምእንቲ ክከታተላ ሸውዓተ ነቑጣታት ከም እተዋደዳ፣ ብዘይካዚ ድማ ክትትል ጥዕናን ክታበት ኣደን ዕሸልን መርመራ ካብ ኣደ ናብ ዕሸል ዝመሓላለፉ ሕማማትን ወለንታዊ መርመራ ደምን ከም ዝካየድ ኣብሪሆም። ተገልገልቲ ኣብ ዝሃብኦ ርእይቶ፣ ኣብ ርእሲ እቲ ዝረኽብኦ ምኽርን ማዕዳን ቅድምን ድሕርን ሕርሲ ናብቲ ትካል ስለ እተመላለሳ፣ ጥዕናአንን ጥዕና ዕሸላተንን ኣብ ጽቡቕ ኩነታት ከም ዘሎ ገሊጸን። ኣብ ከተማ ከረን ኣብ ግደ መራኸቢ ብዙሃን ኣብ ምትሕልላፍ እዋናዊ ሓበሬታ ዘተኮረ ስልጠና ካብ 19 ክሳብ 21 ጥቅምቲ ተዋሂቡ። እቲ ምትሕብባር ሚኒስትሪ ዜና፣ ሚኒስትሪ ጥዕናን ማዕከን ህጻናት ውድብ ሕቡራት ሃገራትን ዝተወደበ ስልጠና ንወከልቲ ዝተፈላለያ ጨናፍር ሚኒስትሪታትን ክኢላታት ሰብ ሞያ ጥዕናን ሃገራውያን ማሕበራትን ኣብ ዞባታት ዓንሰባን ጋሽ ባርካን እዩ ተዋሂቡ። ዕላማ እቲ ስልጠና ተራ ማዕከናት ዜና ምስራጽ ክብርታትን ምምጻእ ናይ ባህሪ ለውጥን ከምኡውን ዝተፈላለያ መራኸቢ ብዙሃን ዝዝርግሕኦ ሓበሬታ ጥቕሙ ሳዕቤናቱ ብንጹር ብምልላይ ናብ ረብሓኻ ንምውዓሉ ከም ዝኾነ ኣብቲ ኣጋጣሚ ተገሊጹ። ኣብ ሚኒስትሪ ዜና ሓላፊ ኣሃዱ ማርኬቲንግ ፕሮጀክትን ኣቶ ኣብርሃም ገብረሚካኤል ኣብ መኽፈቲ እቲ ስልጠና ኣብ ዘስምዖ ቃል፣ ተሳተፍቲ ክመሓላለፍ ንዝድለ እዋናዊ ሓበሬታ ምስ ባህልን ክብርታትን ሕብረተሰብና ዝሳነን ነፍሲ ወከፍ ዜጋ ብቐሊሉ ክርድኦ ብዝኽእል ኣገባባትን ኣብ ባይታ ክሰርሕሉ ተላብዩ። ኣብ ሚኒስትሪ ጥዕና ሓላፊ ኣሃዱ ስልጠና መራኸቢታት ኣቶ ኣማኑኤል ግርማጼን ድማ፣ ምብህሃል ንዘለዎ ረብሓን ኣገዳስነትን ኣብ ግምት ብምእታው ውሁድ ስራሕ ከም ዘድሊ ብምሕባር፣ ነፍሲ ወከፍ ተሳታፋይ ናይ ስራሕ መደባቱ ምትግባር ካብ ቀንዲ ዕላማ ናይቲ ስልጠና ከም ዝኾነ ኣረዲኡ። ኣብ መወዳእታ ናይቲ ስልጠና ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ጎስጓስን ሓበሬታን ኣቶ ተስፋኣለም ምስግና፣ ተቐሲሙ ዘሎ ፍልጠት ኣብ ባይታ ምስ ትግበር ረብሓታት ሕብረተሰብ ከም ዘዕቢ ዘጠራጥር ከም ዘየለ ኣብሪሁ።